Minister Mikhal Israel Yoav Galan to Sarawit Hagaru, Nutraizi Felit Matkat, Iran Milashna Mahab Hagaru, Tadalia Hamzalan, Maasun Bahamein, Abguzi Hamzigilat Zebrzolohinu, Israel, Labton Obota, and Iran, Hansam Nahawar and Misbar, Mudlau Kamzalagiri Salam. መንግስት ብሪታንያ አብዛሐለፈ ሰሙንት ኢራን ዘካይረቱ መጥቃዓት ሚሳኤል ሐነን መፍዳይ እስራኤል ላብለዕለት ካላት ኒኩሎራ ቦታታት ኢራን መጥቃዓት አየር ከይትፍጽም ስክፍታ ከምዘሎ ዘሕብር ዘሎ ኾይኑ እስራኤል ነዙ ውሳነ ዳግ መግመት ክትገብረሉ ወን ተምሐጺንሎም እስራኤል ግን ክንዮ ዝኻል አማራጻት የለን አብምንታይን በኸመይን ኢራን ይቀጻ ድማ አኔ ውስን ይላልም ጣሊባን ጓልጓሎ ድቅ ተባዓቲዮ ከሐስቦም ኩሎ ድቃስ ከምዘኸልዎ በመግለጽ ታብ ዓለም ንፓኪስታን ሲዒባ ቀዳሞት ሀገራት በብዝሒ ጓልጓሎ ድቅ ተባዓቲዮ ዝራኤሎ አፍጋኒስታን ካብዚ ንምድሓን ሓድሽ ሕጊ ክንድፍ ምዃኑ ገሊጹሎም ብተፈጥሮ ኣወዳት ኩሎ ግን ድማ ናይ ዋልዳ ኣካይዳ ናይ ዛር ኣርባን ዘሎም ድቅ ተባዓቲዮ ኣፍጋኒስታን ወይ ወዶ ክመስሉ ወይ ድማ ሕጃብ ክሕጀቡ ምዃኖም ዝእንፍት መግለጺ እዩ ሂቡ ዘሎም Taliban wasiqu misti ruz qallawu zbalo sarai Pakistan kunat kam zikataman kam zallahayun bimhibbar arhiqu kham zahdamon galisim dagma mudu daba kaida tamalisa khmetsi entailu aba khamstar bimtqas Pakistan wa yasni akhd gattum wa yitorqash fatan akhd gaddif hadi akhd marratun yimidallu khilallam سلام كبرات غاتلت جي استوديو بمغنيات مقشات فينا مقنعنا يقريتان دحاتتنا نابل تحستو ما أكلاي مبرقن وازاتا طاليوانا كنسكركم እስራኤል ንመጥቃዓት ሚሳኤላት ኢራን ምላሽ ንምሃብ አብትዳለው ለዘለ አዋን በተመሳሳሊ ኢራን እስራኤል ላብልዕለ መጥቃዓትን ተዳፈጺማ አበ ጥቅም ዘዋዕሉ አጽዋራት በመተኳስ አነውን ክድብድብ ያብትብለሉ ዘለ ጊዜ ሰብ ስልጣን እስራኤል ኩሉ አድላይ ዘበለ ስጉም ተኸምዝ ውሰድ አውጀማለው በገለተንተንቲ ኢራን ተህቦ ዘላ መጠንቀቅታ ብሕብ አዳልያ ተኽትከውን እትኽእል ኒኩለር ቦምብ ከሉ ከምዝኽእል ዘመላኽት መረዳእታ ከምዘሎን ንሰጠቂማ እስራኤል ክትሃርም ከምትኽእልን ክሕብሩ ከለዉ ኢራን ንዝዓቕሚ እዚ ከምዘይትበፅሖ ዝምጉቱ ገለ ወገናት ድማ እስራኤል ኣብ ልዕሊኣ ከቢ ስጉምቲ ንምውሳ ትዳሎ ከምዘላን ነዚ ንምክልኻል ኣተኩር ዓለም ንምስሓብ ትገብሮ ዘላ ፈተነ ምዃኑ ናብ ምግላፅ ይርከብ እዮም በዚ ኮይኑ በዚ ማእከላይ መብራቕ ካብ ሓደ ቀውሲ ናበ ከቢድ ኩነታት ይዓሪ ከምዘሎን ዓለምና ክትወፁ ናብ ዘይትኽእል ኩናት ከም ትምርሕ እውን ብዙሓ ሰብ ስልጣን ይገልጹሎም ሚኒስተር ምክልኻል እስራኤል ዮአብ ጋላንት ሰራዊት ምክልኻል ሃገሩ ንተራእይ ዘይፈለጥ መጥቃዕቲ ኢራን ምላሽ ንምሃቡ ሃገሩ ተዳልያ ከምዘላን ማዓስን ብኸመይ ናብ ግዜ ከምዝግለ ዝሕብር ዘሎ ኮይኑ እስራኤል ኣብ ጽኑዕ ቦታ ዓንድ ሕቆ ኢራን ሓንሳብ ንሓዋርን ንምስባራ ተዳልያ ከምዘላ ይገሊጹ ዘሎም ኣብ ሸውዓተ ግንባራት ኣብ ኩናት ዘላ እስራኤል ምስሕቱን ምልሻታት ዒራቅን ሶርያን ሓማስን ህዝቦላን ከምኡ እውን ኢራን ኣብ መኸተ ከምዘላ ዝሕብሩ ሰብ ስልጣን እስራኤል ምንጭ ናይ ዝኩሉ ሽግር ኢራን ብምዃና ብምኽሳስ ነትኻል ግንባራ ደውን መባል ኢራን መቕጻዕ ወሳነት ኣለዎ ኣብ ዝብል መጎተ ኸም ዘለውን ተገሊጹሎም ንስዒቡ ኣምባሳደር ኣሜሪካ ኣብ ዒራቅን ኣብ ቦምበር ፕሮግራም ማእከላይ መብራቕን ኣብ ማእከል ዊልሰን ነበር ጀምስ ጀፍሪ ኣብ ማእከላይ መብራቕ እናወሰኺ ዝኽይ ዘለዎ ጥሪ ኣብ ፎክስ ኒውስ ላይቭ ምላሽ ኣብ ዝሃበሉ ግዜ ኣብ ልዕሊ ኢራን ዝካየድ ደብዳብ ከቢ ሽግር ክፈጥር ከም ዝኽእል ብምግላጽ ቅሚት ዘለዉ መራጺታት ኣዝዮም ብድሃት ኮይኖም ከም ዘለዉ ይገሊጹ ዘሎም ሚኒስተር ምክልኻል እስራኤል ዮአብ ጋላንት ማል ሰንበት ምስ ፎክስ ኒውስ ኣብ ዝገበረ ቃለ መሕተት እውን ንሰበ ስልጣን ኢራን ከቢድ መጠንቀቕታ ብምሃብ ናይ ዝሓለፈ ሰሙን ኣብ ልዕሊ እስራኤል ዝተኻየደ ደብዳብ ዝተዋሃብናዮ ግብረ መልሲ እናበሉ ወትሩ ዝዝክርሉ ዘስካሕክሕ መቕጻዕቲ ክመጹም ምዃኑ ክፈልጡ ይግባእ ኣይደሎም እዚ ቃለ መሕተት እስራኤል ኣብ ልዕሊ እትንስሳ ግብረ ሽበራዊ ጉጅለ ትብሎ ሓማስ ሓያሉ ዕዉታት መጥቃዕታት ድሕር ፈጺመ ምባላ ኣካል ናይተን ህዝቡላህ ንምውጋድ ተካይዶ ዘላ ከቢድ መጥቃዕቲ ኣብ ልዕሊ ሊባኖስ ስዒቡ ዝመጽእ ዘሎ ብምዃኑ እውን ተንተንቲ ዝቕጽል ግዜ ከቢድ ክኸውን ከም ዝኽእል ይገልጽ እዮም ትማል ሰንበት ዋና ወኪል ወፃኢ ጉዳያት ትሬኒንግስ ኣብ ፎክስ ኒውስ ዝገብረ ጻኒሒት በወገኑ ሓይልታት እስራኤል ንመጥቃዓት ኢራን ኣብ ልዕሊ እስራኤል ዝህቦ ምላሽ ብዝምልከት ኩሉ ኣማራጺታት ይሓስቡ ከም ዘሎ ብምሕባር ዋላ እውን ኒኩለራዊ ቦታታት ኢራን እስራኤል ንምዕናው ትዳሎ ከም ዘላ ይገሊጹ ኣብዚ እዋን እዚ ኩሉ ኣማራጺ ኣብ ጣውላ ናይ ዘሎ ዝበለቲ እስራኤላዊ በዓል ስልጣን እስራኤል ነቲ ተራእዩ ዘይፈልጥ መጥቃዓት ኢራን ብዝመረጽናዮ ኣገባብ ከምኡ እውን ብዝመረጽናዮ ግዜን ቦታን ሕሳብ ክንዓጽዩን ኣይደሎም ፕሬዚደንት ባይደን ዝሓለፈ ሰሙን ጋዜጠኛታት ኣብ ዝሃቦም መግለጺ ኣብ ልዕሊ ትካላት ኒኩለር ኢራን ዝካየድ መጥቃዓት ከም ዘይድግፍ እኳ እንተገለጸ እስራኤል ግን ምስ ኢራን ብተመጣጣኒ ስጉምቲ ክትወስድ መሰል ከም ዘለዋ ገሊጹ ምንባሩ ይዝከር እዩ ትማል ሰንበት ምክትል ፕሬዚደንት ካሚላ ሃሪስ ንሊባኖስ 157
ሚሊዮን ዶላር ተወሰኸ ሀገዝ ከሰድድ መኻና ቃላት ያመንባራውን ዝፍለጥ ኮይኑ በወገና እስራኤል ተማጣጣን ስጉም ተወሰደ ደጋፊት ያም ዋይት ሃውስ አበቀረባ ዋና ብለዕል መጥቃት ሰራዊት መከላኸል እስራኤል ዛሃቦም ላሽ ጋራንታ አሜሪካ መሰራዊት እስራኤል ምትሕባር ክትቀጽል ተስፋ ከመዘሎ ዝገለጸ ኮይኑ አሜሪካ ጽዋራታን ነፈርታና በመብራቅ ዓለም አብተጉዕ ዘሎ ዘላ ጊዜ ተወሰኸ ሰራዊትና ጽዋራትን ውን ናብ ሳዑዲ አትያ ከመዘላ ተገሊጸሎም ኢራንን ወከልታን ዘስዕቦ ሓደጋታት አብግምት በመታው አመንጎ ሀገራትና በስራጅካው ምትሕባር ምክልኻልን ዘተምክያዳ ገዳስ ኢዝበለ ጋላንት እስራኤል ተካይዶ ዘላ ግጥም አንጻር ሽበረ ክሳብ ዝኾነ አበ ክንድ መላ ዓለም ትቃል እስከምዘላ ኩሉ ክርዳ ይግባውን ይልሎም ጋላንት ወሲኹ እስራኤል አብ ቃዛ ኩናት አብ ተካይዶ ዝነበረት ጊዜ ተማሳሳሊ ከምቲ ሓማስ ብሸውዓ ተጠቅምቲ ዘካየዶ መጥቃዕቲ ህዝበላ እውን ነዚ መጥቃዕቲ ክፍፅም ሓሳብ ከምዝነበሮ ብስለዮም መንገዲ ከምዝተበፅሐ ዝሓበረ ኮይኑ ዘሎም ዕለት ኣብ ታሪክ እስራኤል ድሕሪ ጨፍጫፍ ኣይሁድ ኣብ ካልኣይ ኩናት ዓለም ተዛዓበየትን ዘይትርስዓን ዕለት ምዃና ብምሕባር እዩ ወትሩ ክትዝከር ምዃና ገሊጹ ዘሎም ኣብ ቃዛ ተታሒዞም ዘለዉ ጭውያት ናጻ ክሳብ ዘወፁ ድማ ቃዛ ንምዕናው እውን ሓማስ ንምህዳንን ቀጻሊ ርብርብ ከም ዝካየድ እዩ እቲ በዓል ስልጣን ወሲኹ ገሊጹ ዘሎም እቲ ወታደራዊ በዓል ስልጣን ሰራዊት እስራኤል ኣብ ዝሓለፈ ሰሙናት ኣንጻር ህዝቦላ ዘመዝገቦ ዘይተለምደ ዝበሎ ዓወታት ኣፍልጦ ብምሃብ ተልእኾ ክቕፅል ምዃኑ እውን ሓቢር እዩ ብዓርቢ ሰራዊት እስራኤል ትናይ መሬት መጥቃዕቲ ካብ ዝጅምራት ሒዙ ሓያሎ ኣዘዝቲ ሓዊሱ 250 ኣሸበርቲ ዝበሎም ኣባላት ህዝቡላ ከም ዝቐተለውን ወሲኹ ኣፍሊጡሎም ትማሊ ሰንበት ፀሓፊ ፕረስ ፔንታጎን ሜጀር ጀነራል ፓትሪክ ራይደር ፀሓፊ ምክልኻል ሎይድ ጄ ኦስቲን ተዛትዮም ከም ዘለውን ነቲ ስዒቡ ኣብ ልዕሊ ኢራን ክውሰ ዝኽእል ዝተባሃለ ስጉምቲ ከም ዝገምገመን እውን ተፈሊጡሎም ዝርዝር ናይዚ ክሳብ ሕጂ ግን ኣይተገልፀን እዚ ከምዚ ኢሉ እንከሎ መጥቃዓት እስራኤል ኣብ ዝቕፅለሉ ዘሎ እዋን ብሪጣንያ ብሰንኪ ስጋኣት ኒኩለራዊ መጠንቀቕታ ኢራን ኣብ ተጠንቀቕ ከም ዘላ እውን ኣውጃላ ምንጭታት ስለያ ኤክስኩሉሲቭ ዓባይ ብሪጣንያ መጠንቀቕታ ዘገርም ኣይኮነን ክብሉ እኳ እንተገለጹ እቲ ምውሳኽ ወጥሪ ግን ኣብ ዓባይ ብሪጣንያ ብዝመደበሮም ተደናገፅቲ ናይቲ ሽበረ ሓይልታት ሽበራዊ ስጉምቲ ንክወስዱ ምኽንያት ክኸውን ከም ዝኽእል ነጠንቀቕ ኣለና ኢሎም ኣለዉ ብሪጣንያ ንመሰር ርእሰ ምክልኻል እስራኤል ትገብሮ ደገፍ እኳ እንተቐጸለት እስራኤል ልጓም ከተርእ እውን ኣብ ምልባው ትርከብ እያ እዚ መግለፂ ብሪጣንያ ዝመፅእ ዘሎ እስራኤል ኣብ ልዕሊ ኢራን ኣዕናዊ መጥቃዕቲ ክትፍፅም ትኽእል እያ ዝብል መግለፂ ሚኒስትር ምክልኻል እስራኤል ዮአፍ ጋላንት ድሕሪ ዝሃቦ ምላሽ ብተመሳሳሊ ትማል ሰንበት ዶናልድ ትራምፕ እስራኤል ኒኩለራዊ ቦታታት ኢራን ዕላማ ክትገብር ከተዕነውን ዝፀውዑ ኮይኑ ምምሕዳር ባይደን ግን ብዛዕባ ተፃውዒት ስክፍቱ ገሊጹሎም ጸሓፊ ሳይነስ ፒተር ካይል መንግስቲ እንግሊዝ እስራኤል ኣብ ልዕሊ ምድብዳብ ሚሳይላት ኢራን ትህቦ ምላሽ ተመጣጣኒ ክኸውን ከም ዝደሊ ብምግላጽ ግትኣት ክንገብር ንላበሎና ዝከኣለና ድማ ክንገብር ክንፍትን ኢና ኢሉሎም ዋሃብ ቃል ኤፍሲዲኦ ቀዳምነትና ማእከላይ መብራቕ ዝያዳ መብራኽ ኩናት ምክልኻል ኮይኑ ምስ መሻርክትና ብቀረባ ንሰራሕ ኣለና ዝበለ ኮይኑ ዲፕሎማስያዊ ፍታሕ ንኽህሉ ፀቕጢ ብምግባር ኩነታት ክዝሕሉ ንፍትና ኣለና ግን ድማ ተስፋታቶም ምህምን እዩ ኢሉሎም ሓለፍቲ ጸጥታ ዓባይ ብሪጣንያ ኣበ መሬት ዓባይ ብሪጣንያ ብኢራን ዝድገፉ ውዲት ቅትለት ክውስኽ ከም ዝኽእል ኣብ ዝሕበረሉ ዘሎ ግዜ ዘ ሳንደይ ታይምስ ኣብ ዝሃበ ጸብጻባት ኣበ ብሪጣንያ ዝርከቡ ኣይሁዳውያን ዕላማ ንምግባር ኣሸበርቲ ሓይልታት ክንቀሳቀሱ ምዃኑ እውን ገሊጹሎም ኣርባዕቲ ምንጭታት ስለያ ዓባይ ብሪጣንያ እቲ መጠንቀቕታ ዝግርም ኣይኮነን ድሕር ምባሎም ኣበ ምሉእ እቲ ግጭት ካብ ኢራን ወይ ህዝቡላ ዝመፅእ ስጋኣት ቋሚ ኮይኑ ከም ፀንሐ እኳ እንተገለጹ እቲ ምውሳኽ ወጥሪ ግን ኣብ ዓባይ ብሪጣንያ ዝመደበሮም ተደናገፅቲ ኢራን ህዝቡላን ሓማስን ሽብራዊ ፍጻመ ንክወስዱ ሓድሽ ኩነታት ክፈጥር ከም ዝኽእል እውን ኣጠንቂቖም ኣለዉ ናብ ጣሊባን ምስ ንምለስ ትማል ሰንበት ንጉሆ ኣብ መንጎ ሓለውቲ ዶባ ጣሊባንን ፓኪስታንን ኣብ ኣውራጃ ሾርባክ ቃንዳሃር ግጭት ከም ዝተለዓለ ምንጭታት እቲ ኸባቢ ንኣሙ ቴሌቭዥን ዝሕብሩ ዘለዉ ኮይኖም ፓኪስታን ከም ዝሓበረቶ ጣሊባን ጸላም ጉልባብ ገይሩ ተኻቲኹ ንኽትብልን ከላ ጣሊባን ሰሙን ተጸቤ ጥር ዝብል ኩናት ዝጅምር ወተሃደር ፓኪስታን ምስ ሰኣንኩ በዕሊ ጀሚረ ክብል ተኣሚንሎም እቲ ውግእ ኣብ መስመር ዱራንድ ኣብ ከባቢታት ኖሻክን ጉዝናል ሾርባክ ዘጋጠሞ ኮይኑ ብወገን ጣሊባን ህልኽ ዝመልኦ ትብዓትን ጅግንነትን ሰራዊት ተጸባርቐሉ ግጥም እምባር ብምግላጽ ኣብ ሰለስተ ዓበይቲ ግንባራት ዝወዓለ ግጥም ብዝኾነ ማዕከን ዜና ሸፈነ ብዘይምርካቡ ከም ዝሓዘነ እውን ገሊጹሎም ሓይልታት ፓኪስታን ነቲ ብጣሊባን ድፋዕ ንምስባር ዝተኻየደ ፈተና ኣፍሽለዮ ዝብል እኳ እንተኾነ ጣሊባን ግን ብዓወዛዚመዮ ኢሉሎም ወሲኹ ጣሊባን ሩዝ ዝቐለቡ ሰራዊት ፓኪስታን ዳግመ ምውድዳብ ኣካይዱ ተመሊሰ ክመጽእ እንተዳኢሉ ኣብኣ ከም ዝተርብ ብምሕባር ፓኪስታን ወይ ኣጽኒዓ ክትገጥም ወይ
ቀርባሽ ፈተና ከትገድፍ ሐዲው ከትመረጽ ይመዕዳልኹን ይለለም ፓኪስታን ጣሊባን ከተስማዑ ተኸል ደሐን ዝኾነ ዝምድና ዘለዋ ሩሲያ በመኻና በመግላጽና መንግስ ሩሲያ ነ ያገብሎ ለይዝብል ደብዳቤ ጻፈት ኮይና ጣሊባን ስራ ሐብ ዝሕለሉ ወሃን ንግጠማ ብዝብል መርገጽ ይደርይቆለም ከሳብ ሕጂ ዝተረጋገጸ ጽብጻባት ጉዳት ከምዚ የለ ዝሕብር ዘሎ ኮይኑ ኣብ ሰለስቲ ግንባር ከቢድ ኩናት ቀኒ ንዝበለ ጣሊባን ውን ዓወቱን ክሳሩን ክሳብ ሕጂ ኣይጽብጽበን ሰበ ስልጣን ፓኪስታን ትፍጻመ በጣሊባን ከምዝተጀመረን ሓይልታት ጣሊባን ኣብ ከባቢ ጋዛነሊ ዳክን ተሕሲል ኮምድማኖ ሻኪ ተጻዋዊዖም ሃንድ በተኽስ ምስከፈቱ ዝተላዕሉ ኮይኑ ፓኪስታን ንጣሊባን ጸፊዐ መሊስያ ዝበለት ኮይና ጣሊባን ግን ምስፋዕ ይትረፍኪ ኣትርርግ ግጣሚ ክብል መሊሱሎም ጣሊባን ኣብ ትቢ ኮይና ተቋፂረ ዝበሎ ዓድታት ፓኪስታን ኣብ ሓደ ቤት ትምህርቲ 7 መምሃራን ከም ዝሓዘን እቶም 4 ጭሕሚ ስለ ዘይብሎም ፈንፊኑ ከም ዝፈነዎምን እቶም 2 ብጭሕሚ ምናኣዶኦም ብምርካብ ዓይኖም ሸፊኑ ናብ ኣፍጋኒስታን ከም ዝወሰዶም ዝገለጸ ኮይኑ ሓንቲ ካብቶም ጭውያት ብጣሊባን ፍርቂ ሰብ ተባሂላ ትጽዋዕ ጓል ኣንስተይቲ ምዃናን ዝገለጸ ጣሊባን ወሲደ እዮም ኣለኹ ኢለሎም ማዕከና ዜና ፓኪስታን ዘይተረጋገጸ ጸብጸባት በጺሕና ብዝበልኦ መሰረት ብወገን ኣፍጋኒስታን ክሳራታት ኩሉ ከም ዝኽእል ከም ዝሓበሩን ዋላ እኳ ዝርዝር ሓበሬታ ዛጊድ ተዘይነጸረ ሓያሎ ጣሊባን ተቐቲሎም ከም ዘለዉ ተጸብጺቡ ዘሎም ጣሊባን ግን ጸብጸባት ፓኪስታን ንፋስ ቀልቀል ብምባል ከም ዝነጸጎ ይፍለጥ ነዚዒቡ ሰበ ስልጣን ፓኪስታን ኣብ ጠቓዶብ ዝነብሩ ነበርቲ ፓኪስታናውያን ካብቲ ኸባቢ ክወፁ ከም ዝመኸሩን ዝሕበር ዘሎ ኮይኑ እዚ ኣብ መንጎ ፓኪስታን ጣሊባንን ከቢድ ግጭት ክውላዕ ብወገን ፓኪስታን ምድላው ከም ዘሎ ዘመላኽት ምዃኑን ማዕከና ዜና ፓኪስታን ይገልጽ ኣለዋ ጣሊባን ፓኪስታን ሙሉእ ኩናት ክትወልዕ ሞ ከላህያ ከም ዝደሊ ቀጻሊ ዝገልጽ ኮይኑ ኩሉ ግዜ ኣብ ገዝኣ እንዳኸደን ዝገብሮ ዘሎ ምትኩታኻት ሸለል ምባላ የማረር ከም ዝነበረ እውን ይግለጽ እዩ ኣብዚ ሰዓት ፓኪስታን ከቢድ ምድላው ኣካይዳ ኣንጻር ጣሊባን ስጉምትን ምውሳድ ኩናት ተኸፊታ ን3 ዓመታት ካብ ኩናት ርሒቑ ጸንሐ ጣሊባን ተኣምራት ከም ዝሰርሕን ነቲ ሩዝ ዝቐለቡ ዝበሎ ሰራዊት ፓኪስታን ብህድማ ኣብ ሰዓት ካብ ሰገን ንላዕሊ ከጋልቦ ምዃኑ ብርእሰ ተኣማንነት ይገልጽ እዩ ሓይልታት ፓኪስታን ነቲ ግጭት ኣብ ግምት ብምእታው ኣብቲ ኸባቢ ናይ ምክልኻል መርገጺታት ክሳብ ሕጂ ይወስዶ ኸም ዘለዉ ዝሕብሩ ኾይኖም ጣሊባን ግን ብለይቱ ስርሑ ጠሪሹ ሰራዊት ፓኪስታን ክሃድም ከሎ ኣብ በሪኽ ቦታ ኮፍ ኢሉ ኸማዕድዎ ከም ዝወዓለ ኣብ ምሕበርቲ ጽሚድ እዩ እዚ ከምዚ ኢሉ እንከሎ እስራኤል ኣብ ልዕሊ 7 ግንባራት ተካይዱ ዘላ ውግእ ምስ ኢራን ዘሎ ምስሓሓብን ኩሉ ማዕከና ዜና ናብዚ ጉዳይ ምስሓቡ ዘይተሓጐሰ ጣሊባን እስራኤል ኣንጻር ኢራን ስጉምቲ ተወሲዳ ሰማያቱ ክዓጹ ምዃኑን ገሊጹ ኣሎም እስራኤል ሃገራት ከይረጋጋ ተሰራሐላ ዝበለ ጣሊባን ነቲ ንሱ ዘካይዶ ዘሎ ንጥፈታት ኣተኮረ ዓለምን ማዕከና ዜናን ካይስሕብ ተካይዶ ዘሎ ኩናት ምዃኑ ብምእማን ደው ከተብሎ እውን ጸዊዕሎም ኣንጻር ኢራንን እስራኤልን ቀጻሊ መግለጺ ዘውፅ ጣሊባን ኢራን ዶብ ኣፍጋኒስታን ብመንደቕ ክትዓጹ ካብቲ ጅምር ናብዚ ከም ጸላኢት ከቐምጣ እንከሎ እስራኤል ድማ ከም ንእሽተይ ጸላም ተመን ከም ዝምስላ ዝፍለጥ እዩ በዜካ ዚ ጣሊባን ብመንገዲ ሚኒስትር ጉዳያት ውፅእ ኣብዝሃቦ መግለጺ መንግስቲ ፓኪስታን ምስ ደገፍቲ ኢምራን ካሃን ብዛዕባ ሕጋዊ ጠለባቶም ብዝምልከት ድርድርን ዘተን ክግበር እውን ጸዊዑሎም ህዝቢ ፓኪስታን ተጨቂኑሎ ናይ ፖለቲካ ፍልሊ ምጽዋር ፓኪስታን ተሳኢንዋ ብምባል ቀጻሊ ዝገልጽ ጣሊባን ንባዕሉ ፖለቲካዊ ሰልፍታት ኣጊዱ በይኑ ሃገር ተቋጺሩ ደቂ ኣንስትዮ ገሊሉ ትምህርቲ ዓጺኡ ኣብ ምክንኻን ጭሕሚ ኣብ ዘለዉሉ ግዜ ህዝቢ ፓኪስታን ካብ ጭቆና ክናገፍ ክሕግዝ ድሉ ምህላው ገሊጹሎም መንግስቲ ፓኪስታንን ተቃወምቲ ሓይልታት ፓኪስታንን ክዘራረቡ ኣገዳሲ ተኾይኑ እውን ክዓርቆም ከም ዝኽእል ኣብ ምግላጽ ተጸሚዱ ዘሎ ጣሊባን ኣብ ዶባት ኩናት እንዳወልዐ ንፓኪስታን ድቃስ ዝኸልእ ምዃኑን በቲ ሓደ ወገን ድማ መንግስቲ ምስ ሓይልታት ተቃውሞ ክዓርቕ ድሉ ምህላው ክገልጽ ምስማዕ ጣሊባን ማዕርኽ ንደይ ናይ ዕሽነት ፖለቲካ ከም ዝኽተል ዘመላኽት እዩ ክብሉ እውን ጋዜጠኛታት ይገልጽ እዮም ተማሊ ሰንበ 6 ጥቅምቲ ጣሊባን ኣብ መንጎ መንግስቲ ፓኪስታንን ፖለቲካዊ ተቃውምትን ዝቕጽል ዘሎ ወጥሪ ስክፍቱ ብመግለጽ ብምሃብ ኣተሓሳሲብ ንዝበለው ኮይኑ ውሃብ ቃል ሚኒስትር ጉዳያት ውፃእ ጣሊባን ዓብዱልቃሃር ባልኪ ኣብ ማሕበራዊ መድረኽ ኤክስ ኣብ ዝሃቦ መግለጺ እቲ ጉጅለ ንህሉ ኩነታት ፓኪስታን ብቐረባ ይከታተሎ ከም ዘሎ ብምሕባር ጣሊባን ንፓኪስታን ክትረድእን ክትሕግዝን ከም ትኽእል እዩ ሓቢሩ ዘሎም ኣቶም ህዝቢ ዓገብሉ ለይትብል ዘላ ፓኪስታን ጣሊባን ዓሪፉ ጉዳይ ውሽጣዊ ስርሑ ክሰርሕ ምኸሩ ባሃሊት እያ ኣቐዲሙ ሚኒስትር ውሽጣዊ ጉዳያት ፓኪስታን ሞሆሲን ነቃሺ ዜጋታት ኣፍጋኒስታን ኣብቲ ኣብ ኢስላማባድ ዝተኻየደ ተቃውሞ ከም ዝተሳተፉ ብምግላጽ 120 ጣሊባን ከም ዝተኣስሩን ገሊጹሎም ይኹን እምበር ሰበስልጣን ጣሊባን ነዚ ክስተታት ብምንጻግ መግለጺ ልቑት ኣጥሕኒ ኢሎም ኣለው ጣሊባን ናብዚ እዋን እዚ ብኣማይ ዝቕጸሩ ሲቪላውያን ደለይቲ ፍትሒ ጋዜጠኛታትን ተጣበቕቲ ሰብኣዊ መሰላትን ተቃወምቲ ፖለቲካዊ
ኤርትራውያን አሲሩ ዘሳቅ ዘሎ ጉጅለ ኮይኑ ነፓኪስታንን ኢራን ግን በስተግባራት ዘቀጻል ይخصሲም ገለተንተንተ ምዕራባውያን ከመዘ አይነት መግለጽ ስለዘውጹ ጣሊባን አተኩሮም ንመስሐብ መባል ዘካይዶ ሽጣራ መሐኑን ገለወገናት ይገልጽዩም ጣሊባን ነፓኪስታን ፖለቲካው ቅሎላዋ በዘተን ሰላማው ድርድርን ክትፈትሖ አብዝ መኽረሉ ዘለውዋን ማህበረሰብ ዓለም በዛዓባ በአፍጋኒስታን ዝፍጸም ዘሎ መጋሰባው መሰል በፍላይት ማንደቃን ሲዕላማ ዝገበረ መጋሰባው መሰላት ስክፍቱ አመግላጽ ይጽመዳሉ ቀጻል ይምዕፋና ጽነ ደቃን ሲኸም ዘለውን ይሕብርየም በዚህ ካዚ ጣሊባን ለሙድ ሄሩብ ዘውጾ መስሐቅ መግለጽ በተፈጥሮ አወዳት ኩሎ ግንድማን ያዋልዳ ካይዳን አዘራርባን ዘሎም ድቅ ተባዕት አፍጋኒስታን ወይ ወድኹ መስሎ ወይ ድማ ሒጃብ ከሕጀብ ምኻኖም ዘእንፈት መግለጽ ይብሎም ገና ቀምሰበልኩ ሓድሽ ሕግ ሓናጤ ተኸምለስ የዝበለ ጣሊባን ዘማ ዘራርቦምን አካይዶምን ከምናይ ጓላን ሰይቱ ዝኾኑ ግንድማ ድቅ ተባዕት ያወዳት አብርእስ ጭሕም ዘይምህላውን ባህላዊ ክዳን ወድ ተባዕታይ ተኸዲኖም ናይ ጓላን ሰይታ አዘራርባን አካይዳን አባላል ዓንዚ ጥቆም ዘሎ ሰባት አፈንፊኖም ኸም ዘለውን ንዓም ዝምልከት ሓድሽ ሕጊ ክነድፈሎም ምዃኑ ይገሊጽ ዘሎም ዘቕጽል መዓልታት ወይ ሰብኣይ ክመስሉ ወይ እውን ከም ጓለን ሰይቲ ሕጃብ ክሕጀቡን ገጾም ክሽፍኑን ድማ ኣመራጻ ኣንፈት ንግዜ ተቐሪብሎም ከም ዘሎ ጣሊባን ኣተሓሳሲቡ ዘሎም ብሮኽ ምሸት